ጽሑፋት፣ ዛንታታት ናይ ቀደም። ሕጂ መቸም ከም ዝበልኩኹም ሽዑ ጀነራል መጺኡ፣ ካብ ቤት ማእሰርቲ በሉ ኪዱ ገገዛኹም ኢሉና። ገገዛና ሃንደበት ኮይኑወን ስድራ ቤት ሰንቢደን ምስ ከድና። ቅድሚ ምኻድና ግን እታ ከድና ብሓንሳብ እምበኣር መዘከርታ ክትኮነና ኢልና ከምቲ ዝበልኩኹም ስእሊ ወሲድና። ስእሊ ወሲድና ተሳኢልና ከድና። ሕጂ ብገገዛና ምስ ከድና ብዙሕ ሰብ ተሓጒሱ፣ ኩሉ ቤተሰብ መጺኡ፣ እንቋዕ ደሓን መጻእካ ዝብል። ግን ኣብዚ እንታይ ተጓኒፍኒ፣ ገለ ሰባት ነይሮም፣ የዕሩኽተይ ናይ ብሓቂ ኢለ ዝኣምኖም ዝነበርኩ፣ ዳርጋ ርሒቖም። ከምዚ ሕማም ተላገብ ዘለኒ ከይለግቦም ርሒቖም። ወላ ከይወጻእኩ ከለኹ ካብ ማእሰርትስ ደሃይ ስድራ ገለ ክሓቱ ኢሎም ኣይሓሰቡን። እዚ ድማ ሓቆም እየ ዝብል፣ ወላ ሓንቲ ኣይከሶምን እየ። ንነብሶም ፈሪሆም ማለት እዩ። ወላ ሓንቲ ኣይኮነን። ግን እቲ ዘሐጉሰካ ድማ ዘይሓሰብካዮም ሰባት፣ ኣብ ግምትካ ዘይነበሩ ሰባት ክመጹኻ ከለዉ ድማ ናይ ብሓቂ ትሕጎስ። ሕጂ ካብዞም ሰባት እዚኣቶም መን ክዝክር እደሊ መስለኩም? ብዙሕ ሰብ እዩ መጺእኒ። ኩሉ ክርያስ ዳርጋ እንቋዕ ደሓን ወጻእካ ዝብል ብዙሕ እዩ ሰብ ነይሩ። ግን ካብቶም ዝያዳ ዝገረመኒ ዓበይቲ ሰባት እዮም ነይሮም። እሶምሲ ሰብ ይኸዶም እዩ እምበር እሶም እንዳ ሰብ ኣይከዱን እዮም። ብዕድሚኦም ይኹን ብመዓርጎም ይኹን። ሓደ ሓጂ ዓብዱልቃድር ካሕሳይ፣ ካልኣይ ፊተራሪ ሓጎስ ኣደም። እዚኦም ክልተ ሰብ እዚኦም ዓበይቲ እዮም። ዓበይቲ ናይ ሃገር እዮም። ምሽ ናይ ዓዲ ወይ ናይ ኣኽርያ፣ ዓበይቲ ናይ ሃገር እዮም ይበሃሉ። ሓጂ ዓብዱልቃድር ውሩይ ፓርላማን ዝማጎት ዝነበረ ሓያል ሰብኣይ፣ ብቋንቋ ዓረብኛ ክትከውን ኣለዋ ኢሉ ተማጒቱ ዝበዝሕ ኣብ ቁም ነገር ዘብጽሐ ሰብኣይ ሓያል እዩ ነይሩ። ሕጂ እሶም ይመጹ ኣለዉ ገዛ። እንታይ ድማ እቲ ንዕኦም መምጺኦም እንታይ ይብልዎም ኣለዉ? የዕሩኽቶም መቸም ኣብዚ ቤተ መንግስቲ ዝሰርሑ ብዙሓት የዕሩኽቶም ነይሮም። ሕጂ እንታይ ይብልዎም? እቲ ተወዓዊዑ እቲ ነገር። ተወዓዊዑ። ሕጂ እንታይ ይብልዎ ገሊኦም ካብቶም ዓበይቲ ናይ ቤተ መንግስቲ ዝነበሩ ሰባት? እንታይ ኢሎሞ ንሓጂ ዓብዱልቃድር እቶም ዕርኹ፣ ኣንታ ዓብዱልቃድር፣ እስኻ ድማ ናህካ ከይኣክል ዝወለድካዮም ድማ ሰላም ከሊኦም ሕጂ እዞም ቆልዑ ኢሎሞ። ዋእ፣ ወዲ ኣንበሳ ሓየት ይኸውን እምበር እንታይ ደኣ፣ ደቂ መን ድዮም? ደቂ ናብስ እንድዮም፣ ሓየታት እዮም ኢሉ መሊሹሎም። ሕጂ ገዛ ምስ ኣተዉ፣ ምስ ዓርኮም እዩ እዚ ተራር ሓጎስ ኣደም ዝብለኩም፣ የዕሩኽ እዮም። ተራኺቦም ኣብ ገዛ ኮፍ ኢሎም፣ ኣንታ እዚ ከምዚ ዝኣምሰለ ሰብሲ፣ እሞ ወዲ ኣኽርያ፣ እሞ ጀበርቲ፣ እሞ ቆልዓ፣ ከመይ ዝኣምሰልዎ ዓይነት እዩ ዝብሉ ሰብ እዚ ክንሪኦ ክንከይድ ኣለና፣ ዳሕራይ ድማ ከነተባብዖ ኣለና። ወድና እዩ። ያኒ ተሓጒሶም እዮም ማለት፣ ብልቢ ተሓጒሶም። ሕጂ መጺኦም። መሓመድ ዝብልዎ ነይሩ ሰራሕተኛ ናቶም፣ ንዓና ይውሰደና እንዳ ኑር ኢሎሞ፣ ኣይፈልጥዋን እዮም እታ ገዛ። ሕጂ እውን መጽእ ኣሎ። ሕጂ እታ ገዛ ሓንቲ እያ። ሕጂ ይሰግድ ነይረ ዓስሪ። እሶም መጺኦም ስድራ በዓልቲ ቤተይ ኣደይ ነይራ፣ ተቐቢለኖም እተው ኢለን ኮፍ ኢሎም፣ ኮራሲ ነይረን በዚኣ ኮፍ ኢሎም፣ ኣነ ኣብቲኣ እሰግድ ነይረ። ሕጂ ሰጊደ ሰላመት ምልስ ኣቢለ ተረኣኹም ኮፍ ኢሎም። ሰላም ኢለዮም። ኣንታ መን ኢኻ እስኻ ኢሎም። ኣነ ኑር እየ፣ ኑር ዓብደልሓይ። ኣንታ ኑሩ ከም ሽምካ ኢሎም። ኣንበሳ ዝወደይ፣ ኣንበሳ፣ ኣንበሳ ኢሎም። ኣንቱም እንታይ ገይረ ኣቦይ ሓጂ፣ ንምንታይ ደኣ ትመጹ? ንዓይስ ምጻእ ኢልኩም ዘይትልእኩለይ፣ ምመጻእኩ ነይረ እንድየ ይብሎም ኣለኹ። ሕጂ ቀደም ምስ ዓብዱልዋሃብ እብራሂም፣ ምስ ሰብኣይ ጓሎም ይሰርሕ ነይረ እየ ድማ። ኣብቲ ገዛ ኣታውን ወጻእን እየ ነይረ፣ ግን ኣይፈልጡንን ኣይርእዩንን እዮም ነይሮም። ከምዚ ሰሚዑ ነው። እዚስ ከመይ ገይሩ ምሳና ነይሩ? ኣነ ዘይፈልጦ ድማ ይብሉ ኣለዉ። ከምኡ ምስ በሎ ኣቦይ ሓጂ ኣነስ ምመጻእኩም ንወድኹም ድየ ነይረ። ንምንታይ ከምዚ ትስዕቡ ብፍተራሪ ኢለ። ላላ፣ እስኻ ዝወደይ ትምጻእ እምበር እስኻ ኣይትመጽእን ኢኻ እንዳ ሰብ ኣንበሳ፣ ኣንበሳ ኢሎም ሽዑ ኣተባቢዖምኒ። ገሊኦም የሕሪቖምኒ፣ ገሊኦም ድማ ኣተባቢዖምኒ። ካብኣ ድማ ሓሰን ዓብዪ ዓዲ ድማ ኣላህ የርሓሙ ጅግና ዝነበረ ሰብኣይ፣ እሱ ድማ መጺኡ ኣጆኻ ኣንበሳ ዝወደይ፣ ማእሰርቲ ናይ ነቢላህ ዮሱፍ ይግበረልካ ኢሉ ኣተባቢዕኒ ከይዱ። ሕጂ እቲ ማእሰርቲ ሲ ገለ ሰብ ከም ኢጃብ ወሲድዎ፣ ገለ ሰብ ከም ሰልቢ ወሲድዎ። ሕጂ እቲ ናይ ስድራ ሽግራት እንድዩ። ሕጂ ካብዚ ግዜ እዚ ናይ ሓረካ ደው ኢሉ። ግን እታ ሓንቲ ክዛረባ ዝደሊ ናይ ሓረካ እንተ ደኣ ኣልያ መወዳእታ፣ መሓመድ ስዒድ ናውድሲ ስለምንታይ እያ እታ ሙዛሃራ ንኽትከውን ንሓረካ ንምጥፋእ ዝሓሰባ ንምንታይ ከም ምዃኑ እዚኣ ስጋዕ ሎሚ ዘይተረድኣትኒ ዘላ መልሲ ዘይረኸብኩላ። ካልኣይቲ ኣብ እቲ መጽሓፍ ናቱ قيادة رقم 1፣ قيادة رقم 2፣ መርሕነት ቁጽሪ 1፣ መርሕነት ቁጽሪ 2 ኢሉ ሓዋዊሱ ነቶም ኣስማት ዘውረዶምሲ ስለምንታይ? ፍሉጥ እንድዩ። እቶም ኣብ ቁጽሪ 1 ዝነበሩ እከለን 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 ምበሎም። ኣብታ ቁጽሪ 3፣ 2 ዝነበሩ ድማ እከለን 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 ኢሉ ምዘከረ ኣስማቶም። እዚኣ ስለምንታይ እዩ ሓዋዊሱ ኣኪቡ ዘውረዳ እዛ ኣስማት እዚኣ? እዚኣ ናይ ብሓቂ ስጋዕ ሎሚ ትገርመኒ ዘላ እሞ መልሲ ዘይረኸብኩላ ነገር እያ። እሱ ድማ ረቢ ርሓመሉ፣ ሓመድ ስዒድ ተራሒሙ፣ ናይዝን ክንድዝን መልሲ ክህበና እውን ንጽበ ነይርና። እንተኾነ ግን ተራሒሙ፣ ክሲ ኣይኮነን ዝኸስስ ዘለኹ፣ ግን ኣነ እውን ጽባሕ ንግሆ ክመውት እየ። ከምኡ ግን ርእይቶይ ኣብቲ ዝሃቦስ ርእይቶይ እየ ዝዛረብ ዘለኹ። በዚኣ እታ ናይ ሓረካ ዝነበረኒ ኣብዚኣ ክዛዝማ ደስ ይብለኒ። እምበኣርከስ ከምዚ ኢለ እቲ ናይ ሓረካ ዝነበረ ወይ ማሕበር ሸውዓተ ብፖሊስ ዝሃቡና ሽምና ኣይኮነን ነይሩ፣ ፖሊስ ዝሃበና እዩ ነይሩ። ብዝኾነ ኮይኑ ግን ብኡ ብዝያዳ ስለ ዝፍለጥ ማሕበር ሸውዓተ ክብለኩም፣ ናይ ማሕበር ሸውዓተ ዝነበረኒ ግደ ይብዛሕ፣ ገለ ጌጋታት ከም ዘለዎ ይርድኣኒ እዩ። እንተኾነ ግን ሰብ ኮይኑ ካብ ጌጋ ክድሕን ኣይክእልን እዩ። ገለ ጌጋታት ተልዩኒ ይቕሬታ ይሓተኩም፣ ወይ ዝረሳዕኩም ሰባት ዘይዘከርኩም ተልዩ በርዱ ይቕሬታ ይሓትት። ሕጂ ግን ካብዚ ቀጺለ ድማ ዘይሓሰብክዎ ማእሰርቲ ተጓኒፍኒ እዩ። በዚ ወዲኤ ስራሐይ ኢለ ደው ኢለ ከለኹ ሃንደበት ካልኣይ ማእሰርቲ ገጢምኒ። ንሱ ድማ እዛ ካልኣይቲ ማእሰርቲ ድማ ብምንታይ እያ ተኣሲረ? ቅድሚ ናተይ ምእሳር ሓንቲ ነገር ክገልጸልኩም፣ ፊዳኢን ናይ ጀብሃ መጺኦም ነስመራ፣ ኣብ ኤርፖርት ናይ ኣስመራ መጺኦም ገለ ነፈርቲ ኣቃጺሎም ነይሮም። ኣቃጺሎም ከይዶም። ሕጂ ኣቃጺሎም ምስ ከዱ፣ እቲ መንግስቲ መን ከም ዝገበረ ነዛ ነገር እዚኣ ስኢኑ። ደልዮም፣ ደልዮም፣ ደልዮም ስኢኖም ኣይረኸቡን። ሕጂ ኮሎኔል መንግስቱ ዝብልዎ እቲ ናይ ፖሊስ ኣዛዚ ነይሩ ናይ ኣስመራ፣ እንታይ ይብል ኣሎ? እዚስ ዝገበርኩም ገርኩምሲ ነዚ ነገር እዚ ዝተገብረ ከተምጹ ኣለኩም ኢሉ በዓል ጀነራል ተላ ዘለዎም፣ እቶም ናይ ኣምሓራ ዘለዎም፣ ናይ ኤርፖርት ዘለዉ ይኹኑ ጸቕጠት ይገብሩሉ ኣለዉ። ስጋዕ ኣብዚ መጺኦም ተኩሶም ኣቃጺሎም ዝኸዱሲ እንታይ ትገብሩ ነይርኩም? ወይ እቶም ናይ ጸጥታ ናትኩምሲ እንታይ ይገብሩ ነይሮም? ኢሎም ኣሻጊሮም ነዚ ሰብኣይ ጸቕጠት ይገብሩሉ ኣለዉ። ሕጂ ደልዩ ደልዩ ክረክብ ኣይከኣለን። ሕጂ ግድነት እዩ በጃ ዝኾንዎ ክደሊ ኣለዎ። በጃ ክኾንዎ ክደሊ ኣለዎ። ሕጂ ምንታይ ከይዱ? ኣብቶም ናይ ቀደም ናይ ማሕበር ሸውዓተ ተኣሲርና ዝነበርና ሰባት እሞ፣ ሓለፍቲ ዝነበርና እዚኦም እዮም ዝኾኑ፣ ወይ እሶም እንተዘይኮይኖም ድማ ከምኦም እዮም ዝኾኑ። ስለዚ ነዚኦም ነምጻዮም እሞ ቀጥቂጥና፣ ቀጣቂጥና፣ ዝገበርና ጌርና ከነእምኖም ኢሎም መጺኦም። ካብ ሽዑ ኣነ ኣለኹ ኣብታ ኣንጎሎ ናይ ፒያሳ ሚካኤል እንዳ ዓብዱልቃድር ሓመድ ዜን ኣብኣ ዝሰርሕ ነይረ። ሕጂ ሰለስተ ፖሊስ መጺኦም፣ ሓደ ረፍዲ ኑር ሓንሳእ ደሊነካ ኣለና ኢሉ፣ ሓደ ካብኦም፣ እቶም ክልተ ብደገ ብማዕዶ ደው ኢሎም ይመጸኒ ኣሎ። ሕጂ ተረኣኽዎም ካብቶም ዘሳቕዩና ዝነበሩ ኣብቲ ውሽጢ እንዳ ፖሊስ። ምስ ረኣኽዎም፣ እንታይ ደኣ ተረኺባ እያ ሕጂ ኸይደ፣ ንዓይ ኢሎምኒ፣ ተሲአ ኸይደ። ሕጂ እሱ ከምዚ ዓርከይ በዛ ሓንቲ ኢደይ ሒዝኒ፣ እቲ ሓደ ብድሕሬና፣ እቲ ሓደ ድማ ፍንትት ኢሉ ብየማንና ቀቅድሜና ይኸይድ። ከምዚኣ ገይሮም ናብታ እንዳ ፖሊስ እንዳ ከዛርማ ሙሶሊኒ ናብኣ መሊሶምኒ። ኣብኣ ከለኹ ድማ ንትኩ ኣምጺኦሞ፣ ንሙሳ ኣራሖ ኣምጺኦም። ሕጂ ምሸት ምስ ኮነ፣ ይቕጥቅጡና ኣለዉ። ንስኻትኩምሲ ከምዝን ከምዝን ጌርኩም። ዋእ! እንታይ ክንገብር ደኣ ንሕና ናይዚ ነገር እዚ ዓቕምን ክእለትን የብልናን። ንሕና እታ ሓንቲ ክንገብራ ንኽእል ነበርና፣ ሰላማዊ ሰልፊ ምድላው እዩ። ንሳ ድማ ሰላማዊ ሰልፊ ኣዳሊና፣ ሒዝኩምና፣ ቀጺዕኩምና፣ ገኒሕኩምና፣ ሰዲድኩምና። ካብኣ ንፈልጣ ነገር የለን። ብድሕሪኡ ንሕና ብጀካ ሰሪሕና ናብራና ምእላይ ተዘይኮይኑስ ኣብ ከምኡ የለና ንብሎም ኣለና። የለን። ወይ ገበርቲ ምጹ ወይ ንስኹም እዮም ገበርቲ። ዘይገበርና እሞ ገበርቲ ምጹ። ዘይንፈልጥ ኣይንፈልጥን ኢና ኢሎም ኣሳቕዮምና። ሕጂስ እቲ ሽዑ ዘርኣዩና ስቓይ ናይ ብሓቂ፣ ናይ ብሓቂ ሰብ ዝጸሮ ስቓይ ኣይኮነን ነይሩ። ሕጂ ኣብቲ ግዜ እቲ ሓደ ኣርባዕተ ዝኾኑ ሞታለቃታት ኣብቲ ናይ ክፍሊ መርመራ ንእስራኤል ሰዲዶም ኣብኡ ኣሰልጢኖሞም ነይሮም። ከመይ ገይሮም ሰብ ከም ዘሳቕዩ፣ ከመይ ገይሮም ሰብ ከም ዝምርምሩ፣ ከመይ ገይሮም ኣብ ፍልስጢናውያን ዝጥቀምዎ ዝነበሩ ኩሉ ክፍኣት ተግባር ከምኡ ተማሂሮም መጺኦም። እዞም ኣርባዕተ ሰብ እዚኦም ናህና ኢሎም ንዓና በቲ ዝከኣሎም ስቓይ ኣሳቕዮም። ሽሞም ትዝክሮም? ሽሞም ኣይዝክሮም። ኣሳቕዮምና። ሕጂ ሕሉፍ ሓሊፎም በርሚል ማይ፣ ፍርቂ በርሚል ማይ የምጽኡ። ኣብኡ ይውዕል ማለት እዩ። ሕጂ ንዓኻ ክልተ ኢድካ ንድሕሪት ኣሲሮም፣ እግርኻ ኣሲሮም፣ ቁልቁል ኣፍካ ናበይ የእትዉኻ? ናብቲ በርሚል። ሓደ ድማ በዚ ኮፍ ኢሉ ድማ በዚ ጎረረኻ እዚ ምእንቲ ስቕ ከይትብል ግድን ክትሰቲ ይኸፍተካ፣ ይሓንቀካ። ዓዕ ዓዕ ትብል፣ ጥራዕ ሞት እዩ ዝመጸካ። ሕጂ ተምልስ እስኻ ብኡ። እቲ ሓደ መጽእ የምልስ። እስኻ ናይቲ ትሰቲ፣ እቲ ናቲ ትሰቲ፣ ኩልኻ ተምላስ ናይ ሕድሕድ ክትሰትየሉ ትሓድር። እሱ ከይኣክል ማስኬራ ነይርዎም። ከምዚ ጎማ እዩ ነብዚ ገጽ ዝኣቱ። ሕጂ ኩሉ ማ ተንፊስካ እሱ ይስሕበካ። ተተንፍስ ይስሕበካ። ትንፋስካ ክትኮስ፣ ብልብኻ ኢኻ ክትኮስ ደሊ። ኣብ ርእሲኡ እሱ ምስ ኣበኻ ብእጋርካ ጅምር። ብእጋርካ ብምህራም ድማ ደምን ምግልን ፈጸጽ ይብል። እዚ እታ ማእከል እግርኻ። ክልተ ቅነ ዝኸውንሲ ብመዓኮርካ ኣብቲ ስታይ ንኸይድ ነይርና፣ ኣብቲ ቤት ማእሰርቲ መዓኮር ነፊዑ እናበልና ክንረግጽ ኣይንኽእልን። መሊሾም ምሸት መጺኦም ኣብኣ ቀጥቅጡ። ደምን ምግልን ፈጸጽ እናበለትካ። ንገለ ሰብ ምስ ጸፍዕዎ ድማ እዛኖም ደምን ምግልን ይፈስስ። ሕጂ ካብ ሽዑ ዝኣተወና ስቓይ ናይ ማእከል እግሪ ክራማት ክራማት ዛሕሊ ዛሕሊ ክኸውን ከሎ ሓፍ ዘይብል ስቓይ ይሳቐ ኣሎ ሰብ። ሕጂ ከምዚ ገይሮም ብዙሕ ኣስታይ ገይሮምና መጨረሽትኡ ጽሒፎም ፈርሙ ኢሎምና። ፈሪምና እታ ነገር። እታ ሞት ድማ ኣብያ። እቲ ከሳቕዩና ከለዉስ ተትወጽእ እታ ሞት ኢኻ ትብላ፣ ትምነያ። ግን ኣይተረኽባን። ከምዚ ምስ ገበሩና ፈሪምና ኣሎ። ሕጂ እንታይ እዮም ዝገብሩኻ? ኣብኡ ኣፈሪሞም ቁጥቅጥ ሓዲሮም ምስ ፈረምካሎም ንጽባሒቱ ሒጆምኻ ናብ ሓደ ዳኛ ከዱ። ኣብቲ ዳኛ ከይዶም እዚኦም ከምዚ ኢሎም እቲ ወረቐት ሂብዎ ባዕሎም ተኣመኖ እዩ ባዕሉ ሕራይ ኢሉ ዝጸሓፎ እዩ ኢሎም የቕርብሎም ነቲ ዳኛ። ሕጂ ውጹ ይብሎም ዳኛ፣ ንዓኻ ኮፍ የብለካ። እዚ ሲ ብድላይካ ንስኻ ዝገበርካዮ ድዩ ኣብዚ ተጻሒፉ ዘሎ? ላላ ኣነ ሓንቲ ኣይገበርኩን፣ ቀጥቂጦምን ወቒዖምን ብሓይሊ እዮም ኣፈሪሞምኒ ትብሎም። ትኸይድ ንምሸት መልሾም ሓመድካ ውጹኻ። ከምኡ እናበሉ እስካዕ ሕራይ ኢልካ ትኣምን። እዚ ንምንታይ እቲ ከምኡ ዝግበር? ጽባሕ ንኮ ቤት ፍርዲ ምስ በጻሕካ ምኽኒት ቁሩብ ክኾነካ ሓገዝ እቲ ጠበቓ ናህካሲ ይምጻእ እዚ እከለ ፈራዳይ ክብልዎ እዮም ኖ። ሕጂ መጺኡ እዚ ናይዚስ እንታይ ትፈልጥ ክብልዎ እዮም። ቅድም መጺኡ ከምዚ ከምዚ ኢሎሞ ኣይገበርኩን ኢልኒ። ካልኣይ መጺኡ ኣይገበርኩን። ኣብ ሳልሳይ ግን ገይረ ኢልኒ በዚኣ ሕጂ እንታይ ነቲ ቤት ፍርዲሲ ብግዲ ከም ምዃኑ እቲ ነገር ገለ መረጋገጺ ትረክብ ማለት እዩ። እዚ ምኽሪ ናይ ጠበቓታት ዝወሃበና ነበረ እዩ። ከምኡ ገይሮምና። ሕጂ ብኸምኡ ዳሕራይ ምስ ተረፍናሎም፣ ምስ ኣመናሎም ንስታይ ወሲዶምና። ካዜርማ፣ ቤት ማእሰርቲ። ኣብኡ ወሲዶምና ፍርዲ ንመላለስ ነርና። ፍርዲ እናተጸበና ከለና እቶም ገበርቲ ሓቂ ፊዳኢን ናይ ጀብሃ ተታሒዞም። እሶም ድማ ሓጂ ሙሳ፣ ሙሳ መሓመድ ኑር፣ ወዚ ሰይድ ኣሕመድ ሃሽም ዝበልኩኹም፣ ወስዒድ ሕሴን ዝብልዎ ካብ ምስሪ መጺኡ ሓደ መሃንድስ ነይሩ፣ ወማሕሙድ ዝብልዎ ድማ ካብ ቦር ሱዳን፣ ካብ ሱዳን መጺኡ። ሕጂ እዚኣቶም እዮም እታ ዓመልያ እታ ናይ ፊዳኢን ዝገበርዋ። እሱ ሕሴን፣ ስዒድ ሕሴን መሃንድስ ነይሩ፣ የላግም እዚ ሙተፈጅራት ገለ መለ ባዕሉ ይሰርሖ ነይሩ። ሕጂ እሱ ሰሪሑ እዩ ፈጂሮማ ከይዶም። እታ ሙሳ ብማኪና ገይሩ ወሲድዎም፣ እቲኦም ድማ ፈጂሮም ከይዶም። ሕጂ ማሕሙድ ተመሊሶም ንሓደ ካብቶም ናይ ሸሁ ዓሳውርታ ንሓደ ዘመዱ ይመስለኒ ክኸስቦ ኢሉ ይዛረቦ ኣሎ። ከምዝን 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 ኢሉ ቅድሚ ሕጂ እውን ከምዚ ገይርና ኢሉ ይነግሮ ኣሎ። ክኸስቦ ኢሉ እዩ። ሕራይ ኢሉ እዚ ድማ ከምታ ዝኣመኖ ይተኣመን ዶ ከይዱ ነቲ ሓላፊ ናይ እዚኦም ኮማንዶስ ዝነበሩ ብሰንበል ንዕኡ ይነግሮ ኣሎ። ሕራይ ኢሉ ተኸታተልዎ ኢሎም ተኸታቲሎም ሒጆሞም ንዓቶም። በዓል ሓጂ ሙሳ ዘለዎም። ንዓና ድማ በቲ ድማ ትሑዛት ኣለና። ሕጂ ኣብ ቤት ማእሰርቲ ክልቴና ንመላለስ። ሕጂ እቲ ጠበቓ ናህና ጸጋይ እያሱን ኡስታዝ ኑር ሕሴን ሓጎስ ኣበራ እዚኦም እዮም ነይሮም ጠበቓታት ናህና። ሕጂ ንፉዓት እዮም ነይሮም። ገለ ነገር ክርከብ ከሎ ኣቐዲሞም መጺኡ ይነግረና ብሕልፊ ጸጋይ። ኣብቲ ውሽጢ ቤት ፍርዲ ስታይ ናቱ ሰብ ነይርዎ፣ ኢንፎርሜሽን ዝህብዎ። ወይ ፖሊስ መጺኣ ክትወስዶም እያ ክትቅጥሎም ምሸት፣ ገለ መጺኡ ይነግረና፣ የተባብዓና፣ ከምዝን ከምዝን ከቕብሉ ኣጆኹም ኣይትፍርሁ፣ ከምዚ እናበለ ይመጸና። ሓደ መዓልቲ እንታይ ይገብሩና ኣለዉ? ንኣየርፖርት ወሲዶም ናብታ ቦታ፣ ሕጂ በዝን በዝን ኣቲኹም በዝን በዝን ኮለ ክስታይ ትገብሩ ኢሎም ንበይንና ሓቢሮምና። ሕጂ ንዓና ወሲዶምና ቅጥቅጥ ካብቲ ቤት ማእሰርቲ ወሲዶም ነቶም ናይ መጣር ሓለፍቲ ዘለዉ እቶም ዙባጥ ኢትዮጵያውያን ተኣኪቦም ኩሎም እቶም ናይ ሲቪል ኣቪዬሽን ጸሓፍትን ገለመለን ተኣኪቦም እቶም ከምዚ ዝገበሩስ ሎሚ ክመጹ እዮም ኣብዚ ስእሊ ክውሰደሎም እዩ ተባሂሉ ተኣኪቦም ኣብኡ ጸኒሖም ኣለዉ። ሕጂ ሽዑ እንታይ ኢልና ጸጋይ እቲ ጠበቓ ቅድሚ ናብኡ ምውሳድና መጺኡ ፈሊጡ መጺኡ መቸም ይህብዎ ኣብ ዝኾነ ግዜ ብታ ቤት ፍርዲ ፍቓድ ትህቦ እያ ምስ እስረኛ ነቲ ክራኸብ ኣብቲ ናይ ግዜ ስራሕ ዘሎ ሰዓታት መጺኡ ይብለና ኣሎ። ከምዚኣ ኢሎም ክወስዱኹም እዮም ከይትፈርሁ ኣጆኻትኩም ስጋዕ ኣብኣ ሕራይ ኢልኩሞም ኪዱ ኣብኣ ምስ በጻሕኩም ምስ ተኣከቡ ኣርእዩና ክብሉኹም ከለዉ ኣይንፈልጥን ኢና ኣርእዩና ንስኻትኩም በልዎም። እቲ ናትኩም ጉዳይ ተወዲኡስ ተላዒሉ እዩ ካብ እንዳ ፖሊስ። ወላ እንተ ፈራርሁኹም ከይትፈርሁ ሓንቲ ይገብሩኹም እዮም ናብታ መደቀሲኹም እዮም ዝሰዱኹም እምበር ኢሎምና። ሕራይ ኢልና ንኸይድ ኣለና። ከምታ ዝበሉና ወሲዶምና። ሕጂ ኣኪቦሞም ጸኒሖምና ነዞም ሰብ እዚኦም ሰብ እዚኦም። ሕጂ እንታይ ይብሉና ኣለዉ? ኣርእዩና በሉ፣ ከመይ ጌርኩም ነተን ነፈርቲ ኣቲኹም፣ ከመይ ጌርኩም ተኩስኩመን፣ ኣርእዩ፣ ያላ። እንታይ ኢና ክነርእየኩም እሞ? ኣርእዩና እሞ ንስኻትኩም ከምቲ ድላይኩም፣ ንሕና ድማ ደድሕሪኦም ከነርእየኩም ንብሎም ኣለና። ተሃደዱና ሽዑ ብዓይኖምን ብስታይን። መቸም ኣጉሪሕና ኣለዉ። ኩሉ ሓቲኣ ተቐጥቂጥና ሩሕና ወጺና ኢና ዘለና። ሕጂ የፈራርሁና ኣለዉ፣ ኸላስ። እሞ ንሕና ኣይንፈልጥን ኢና። ጌርኩም ኢልኩምና፣ ብሓይሊ ኢና እምበር ንፈልጦ ነገር የለና። ሕጂ ድማ ኣርእዩና ከምቲ ድላይኩም ከምኡ ክንገብር ንብሎም ኣለና። ሕጂ እቶም ኣብኡ ዝነበሩ ዙባጥ መኮንናት ብኤረ ባኪ ውሰድዎም፣ ውሰድዎም ኢሉ። ነዚ ኢኹም ሰብ ኣኪብኩም ውሰድዎም ኢሉ። ሕጂ እዚ ከምኡ መበሊኦም እንታይ ገለ ትሕጃ ክረኽቡ ኣንጻር ናይቲ እቶም ናይ ኮማንዶስ ድማ ኣይነቕርቦም ኢና። እዛ ቀድያ እዚኣ ናህና እያ። እሞ ምሳኹም ይተሓወሱ ኣይንሕወስን ኢና ኢሎም እቲኦም ምስታይ ረኺቦምሎም እዮም። መስረጃታት ተረኺቦም ምስኦም ዳምኒን ነብሶም ኣሚኖም ኣለዉ። ሕጂ ነዞም ናይ ፖሊስ ናይ ናህና ምቕራብ ከሊኦሞ። ሕጂ መሊሶም ጽንሒ ከነርእየኪ ኢና እንዳበሉ ሓንቲ ይበሉና፣ መሊሶም በሉ ኪዱ ኢሎም ናብታ ማእሰርቲ እትዮምና። ሕጂ ካብኣ ምስ ፖሊስ ምስ ተረሓሓቕና ኣብታ ስታይ ሓሊፋ ኩላ እታ ግዜ ኣብ ቤት ማእሰርቲ። ሕጂ ከምኡ ኢልና እናተመላለስና ከለና ኣብቲ ቆጸራና ክኸውን ከሎ ግዜ እዛ ኩላ መንእሰይ ኣስመራ ኣብ ቤት ፍርዲ ትመጽእ ክርእዩና። ምን ድምኖም በዓል ጀማለዲን እብራሂም ተሪፉ ይፈልጥን። ቆጸራ ናህና ካባና ንላዕሊ እሱ ይሓፍዛ ነይሩ። ከምዚ ኢልና ንመላለስ ነይርና። እቲ ቤት ፍርዲ ሕጂ ምስ ሰልቸወና በዓል ሙሳ መጺኦም ብሓንሳብ ኮይና ኣብቲ ቤት ማእሰርቲ ሽዑ ድማ ኣብኡ ድማ እንታይ ንግብር ኣለና? ፍርዲ ደንጉይና ኢልና ኢድራብ ዓነ ጣዕሚ ንገብር ኣለና። ናይ መግቢ ሸበረ ንገብር ኣለና። ሕጂ ብዙሓት ኢና ተሳሚዕና ነርና። እንተኾነ ግን ኣብቲ ቁም ነገር ኣብቲ ምፍጻም ውሑዳት ሰባት ተሪፍና፣ 20 ገለ ንኸውን፣ 20 ገለን። ሕጂ እሞ እንታይ ደኣ ንግበር ኢልና፣ እሞ ንሕና ከም ዝኣበና ክንነግረኩም፣ ብኣና እዩ ዝጅመር ነይሩ እቲ ቁርሲ። ምስ ኣበና ኣምቢ ኣይንበልዕ ኢና ክንብሎም ኢና። ካብኡ ነዚ መንደቕ ኳሕኳሕ ከነብለልኩም ኢና፣ ንስኹም ድማ ተቐቢልኩም ነቲኦም፣ ነቲኦም፣ ነቲኦም ከምኡ ተመሓላልፉ ተባሂሉ። ኣብ ብዙሕ ቦታታት ኢና ነይርና። መጺኦምና ሽዑ ንኮ እቲ መግቢ ክንኣቢ መዓልቲ። መቸም ሽዑ እንታይ ኢኻ ትገብር? እቲ ኖርማል ግዜ ኩባያኻ ሓጺብካ፣ ኩበርታኻ ዓጺፍካ፣ ከምዚኣ ኢልካ ትጽበያ። መጺኦም እታ ማይ ውዑይ ይህቡኻ፣ እታ ሻሂ፣ ዋ ክንዲዚኣ ትኾን እንጀራ ይህቡኻ፣ ንሳ በሊዕካ ትስእ፣ ትኸይድ፣ ትወጽእ ማለት እዩ። ሕጂ ንሕና ኩባያና ገምጢልና፣ ኩሉ ኩሉ ስታይልና ኮፍ ንብል ኣለና። ኣታ ከልዕልዎ እባ ገምጥሎ ኩባያኹም፣ ኣይንገምጥልን ኢና። ንሂ እንታይ ኮንኩም? ካብ ሎሚ ኣትሒዝና ሸበረ ናይ መግቢ ጌርና ኢና ኣይንበልዕ ኣይንሰትን ንብል ማለት። ክጽለሉ እሞ ከማይ ኪዱ፣ ከይዶም ነቲ ሓላፊ ናይ ቤት ማእሰርቲ ነግርዎ ኣለዉ። መጺኡ ፈራሪሑና። ሕጂ በሉ ግደፍዎም ኢሎም ንዓና ገብ ኣቢሎም ዓጽዮም ናብዚኦም ክኸዱ ከለዉ ኳሕኳሕ ኣቢልናሎም መንደቕ። ጀሚርና ማለት እዩ። ሕጂ ገለ ካብኦም ድማ ከምኡ ኣብዮም፣ ገሊኦም ድማ ጥሒሶም። ከምኡ እናበለ ስጋዕ እታ ዘድለና ትበጺሓ። ሕጂ ንኹሉ ሰብ ኣውጺኦም ኣብቲ ዓቢ ጎልጎል ኣሎ፣ ብኡ ኣኪቦምና። ካካብ ካሜራ ናህና ወጺኦም። ሕጂ እንቶም ዝኣበኹም በዚ ብሉ፣ እንቶም ዘይትበልዑ፣ እንቶም ትበልዑ ድማ በዚ ብሉ ኢሉ። እዛ ህዝቢ እቶም ዘይንበልዕ ሸበሮ ዝገበርና በዚ። እቶም ዝበልዑ በቲ። ሕጂ ብዙሓት ምሳና ሕራይ ኢሎም ነበሩ። ብቕቲ ትማሊ ንጽባሒቱ ንግሆ ኩላ ጠሊማ 20 ገለን ንኸውን ሰብ ጥራይ ጸሪና። ሕጂ ንዓና በየእትዉና ኣለዉ። ሓንቲ ንእሽተይ ጸባብ ገዛ ብኣ ጠቕጥቑና ኣለዉ። ኣትዮም ይዓጽዉና ኣለዉ። ሕጂ ምድቃስሲ ኣብ እግሪ እግሪ ንሕድሕድ ኢኻ ትትርኣስ። መተርኣስካ እግሪ ብጻይካ፣ ወይ ድማ እሱ ተኾርምዩ ኮፍ ይብል፣ ንስኻ ሓንሳብ ትድቅስ። ንስኻ ድማ ትቕይሮ። ጸባብ ቦታ ከም ኣሳቕዮምና። ሕጂ ከምኡ ቀጺሉ። ሕጂ እንታይ ይገብሩ? እቲ መግቢ ምጽኦም ምእንቲ ክበልዑ እዮም፣ ቀኒኦም፣ ጠምዮም ክበልዑ እዮም ኢሎም እቲ መግቢ የቐምጡልና። ኣንቅጽ ኣብኣ ከምተ ዘቐመጥዋ ዝጸንሑ። ነዊሓ እታ መዓልቲ። ሕጂ ኣብ ንጽባሒቱ ድዩ ገለ ስድራ መጻ ኣለዋ። ኣብ ሰሙን ሓንቲ መዓልቲ ናይ ገዛ ምግቢ ይመጸና ነይሩ። ሕጂ ምስ መጸ ምለሱለን ኣይንበልዐና ኢልና ንመልሶ ኣለና። ሕጂ መሊሶምለን፣ ይህ እንታይ ተረኽበ? ሸበሮ እዮም ገይሮም ዘለዉ ደቅኽን ኣይበልዑን እዮም፣ ክንወሰዶ እዮም። እውይ ሽዑ ንስቲ ኣውያት ደቅና ከምዚ ኮይነን። ሕጂ ኩለን ዘን ኣንስቲ እዞም ሸበረ ጌርና ዘለና ኣዴታት ኣሕዋት ገለመለ ነብሲ ወከፍ ሓንቲ ሸውዓተ ሸሞንተ ኣንስቲ ካብ ጎረባብቲ ሃያ ካብኡ ተኣኪበን ናብ ኣስራት ካሳ እዩ ነይሩ ሽዑ። በዚ ማእከል ጽርግያ ጠቕሊለን ጠንጢነን ናብ ስራት ካሳ ከዳ ኣለዋ። እውይ ኣብኡ ከይደን እንታይ ኮንክን? ደቅና ከምዚ ኢሎም ብጥሜት ኣብ ቤት ማእሰርቲ መይቶም ክሞቱ ደልዮም። ይሂ ፍርዲ ስኢኖም። በሉ ጉዳይኩም ክረአ ክሰምዓኩም እየ። ናብቲ ናይ ቤት ማእሰርቲ ሓላፊ ነይሩ። ናብኡ ድማ እንታይ ኮንክን ከምዚ ኮይኖም ደቅና? በላ ሕራይ ቤት ፍርዲ ከይድካ። ሕጂ እቲ ነገር ተጠዊሩ ዳርጋ ክልተ ሰብ ወድቁና ኣለዉ ብጥሜት። ምስ ሆስፒታል ወሲዶሞ እቲ ሓደ በሊዑ እቲ ሓደ ኣብዩ ምስ ብጾተይ ከይበልዑ ይበልዕን ኢሉ ኢንቪዥን ገይሮም የብልዕዎ ነይሩ የስትይዎ ይሕልዎ። ሕጂ እታ ሰብ ተሲኣ ትቁጸር ነበረት ብኮፍ ኮፍ ንቁጸር ነበርና ካቲትና ዳሕራይ ውይውይ ኢልካ ከምዚ ኣንስታይ ምስ ቁጽርኻ ክንደይ ከም ዘለኻ ሓደ ከረክበካ ናታ ሓደ ከምኡ ይገብሩኻ። ሕጂ ምስ ነወሐ እዚ ኣስራት ካሳ ኢልዎም በታ ቤት ፍርዲ ዝቐልጠፈ ግዜ ናይዚኣቶም ጉዳይ ከም ትሰምዕዎ ግበሩ ብልዎም ኣሎ። ሕጂ ፍሉይ ልኡኽ ካብ ቤት ፍርዲ ካብ ላዕለዋይ ቤት ፍርዲ መጸና ኣሎ። መጺኡ እንታይ እዩ ሽግርኩም? ንሕና ሽግርና ከምዚ እዩ። እሱራት እንተ ደኣ ገበነኛታት ኮይንና ፍረዱና ብገበንና ምስቶም እስረኛታት ናይ መንግስቲ ክዳን ናይ መንግስቲ ትቡና ብልዒ ናይ መንግስቲ ጌርና ከምቶም እስረኛት ክንቅመጥ። ገበን ዘይብልና እንተኮይንና ድማ ስደዱና ናብ ስድራና ክንከይድ። እንተዘየሎ እዚ ዝግበር ዘሎ ንዓና ዘሳቕየና ዘሎ ኢልና ንኣቢ ኣለና። ሕጂ ኢልና እምበኣርከስ ጉዳይኩም ብዝቐልጠፈ ግዜ ክስማዕ እዩ። ሕጂ ግን ብልዑ ኣይንበልዕን። እሞ ጽባሕ ክንጅምሮ ኢና። እሞ ጽባሕ ተጀሚርካ ጽባሕ ድማ ንበልዕ ንሕና። ሕጂ ኣብቲ ቤት ፍርዲ ኣብቲ ቤት ማእሰርቲ ውሽጢ ጣውላ ኣምጺኦምሉ ሰድያ ኣምጺኦምሉ ናይ ኩልና ኣስማት ተወሲዱ እዩ። እቲ ጉዳይ እንዳረኣየ ሕጂ ንጽባሒቱ እቲ ጉዳይ ጸዊዖም ክጀሚሮም ቤት ፍርዲ ንሕና ተዓሪቕና ሽዑ መግቢ ጀሚርና። ኩዑ ሽዑ ካብ ስድራታት ክንዲ ዘይበሃል ኣንጣጢዕ ቅድሚ ኩሉ ኣፍሊሐን ኣንጣጢዕ ከብዶም ተቆጺሩ እዩ ዘሎ ኢሉ ኣንጣጢዕ ክልስልስ ኢልካ ኣንጣጢዕ ኣምጺእናልና መግቢ በብዓይነቱ ናይ እሱረኛ ናይ ሸበረ ነይሩ ቤት ማእሰርቲ ብኩሉ ምሳና ደው ኢሉ ኩሉ እቲ እሱር ወላ እቶም ፍሩዳት ኩሉ ሰብ ኣጆኹም ጥራይ ይብሉና የተባብዑና። ሕጂ ከምኡ ምስ ኮነ ቀልጢፉ ጀሚሩ እቲ ነገር። ሕጂ ብታ ናህና እንድየ ክኣቱ ደልየ ብታ ናይ ጀማል ሕጂ ከምኡ ኢልና ሕጂ እንታይ ይገብርዎም ኣለዉ? ኣብኡ መን ዝጸንሕ ኣሎ ፈራዳይ ግራዝማች ፍስሃየ ዝብልዎ ፍስሃየ ድዩ እዎ መስለኒ ይብልዎ። እሱ ወዲ መን ወዲ ኣዝማች በርሀ ይብልዎ። እዚኦም ኣዝማች በርሀ ድማ ናይ ራቢጣት ሓባባራ ኢኹም ኢሎም ምስሌነ ናይ ደቡብ እንድዮም ነይሮም። እዚኦም ሽፍታ ቀቲሎሞ እዮም። ራቢጣ ሰዓቢ ኢኻ ኢሎም ንዑ ንኣዝማች በርሀ። እዚ ግራዝማች መስፉን ዝብለካ ዘለኹ ወዶም እዩ ንዑ ናይ ላዕለዋይ ቤት ፍርዲ ፈራዳይ። ሕጂ ኣብታ ውሽጡ እታ ናይ ኣቦኡ ስታይ ወሪስዋ እዩ ነይሩ። ሕጂ ይብሎም ኣሎ ነቲ ኣኽባር ሕጊ ናይዞም ሰባት እዚኣቶም ንሓንቲ ነገር ክልተ ክሱሳት ኣይከውንን። በዚ እዚኦም ከሲሶም ኣለዉ፣ በዚ ንስኻትኩም ከሲስኩም ኣለኹም። ሕጂ ኢልዎም ወይ ክልቲኤን እተን ክሲ ብሓንሳእ ጌርኩም ብሓደ ክሲ ኣቕርብዎም፣ ወይ ድማ ኣንቱም ዘይብልኩም ተኾንኩም መስረጂ ነብስኹም ዘይትኣምኑ ተኾንኩም ናጻ ስደድዎም ኢሎም ኣለዉ። ሕጂ እቶም ናህና ሓንቲ ነገር የብሎምን ኣብ ኢዶም። ጥራይ ብሓይሊ እቲ እዕትራፋት ዝመጸ እዩ፣ እሱ ድማ ነጺግዎ እቲ ቤት ፍርዲ። ሕጂ ኸላስ እሞ ክንስሕብ ኢና ንሕና ኢሎሞ። ይስሕቡ ኣለዉ። ሕጂ ኣብኡ እቲ ቤት ፍርዲ እሞ እምበኣርከስ እንታይ ይብል ኣሎ ሽዑ እቲ ፈራዳይ? ካብ ሎሚ መዓልቲ እከለን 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 ናጻ ኢኹም፣ ብናይ 10,000 ውሕስነት ጌርኩም ክትልቀቑ ክትወጹ ትኽእሉ ኢኹም ኢሉ ፍርዲ ይፈርድ ኣሎ። ሕጂ እቲ ናይ ጀማለዲን ኣብኡ ነይሩ ይከታተለ እዩ ኩሉ ግዜ ዝበለካ። ሕጂ ብድድ ኢሉ ኣነ ናይ ኑር ዋሕስ እየ ይብል ኣሎ። ናይ ድኳን ኣለካ? እወ ኣለኒ ኢሉ፣ ከምዚ ኣለኒ፣ ከምዚ ኣለኒ ኢሉ። ከይዱ ኣብቲ ቤት ጽሕፈት ናይ ስክርታርያ ናይ ቤት ፍርዲ ኣብኡ ከይዱ እቲ ውሕስነቱ ፈሪሙ ኣቢሉ ንዓይ ኣውፂኦምኒ። በዓል ሙሳ ድማ ከምኡ፣ ትኩእ ከምኡ፣ ንሰለስቴና ከምኡ ጌርና ወፂና ከድና። ኣውፂኦምና ካብታ ጉዳይ። ግን በዓል ሙሳ፣ ስዒድ ሕሴን 20 ዓመት ተፈሪዱ። ማሕሙድ 5 ዓመት ድዩ ገለ ተፈሪዱ። ናይ በዓል ሙሳን ናይ ሰይድ ኣሕመድን ግን ክንደይ ከም ምዃነን እኳ ረሲዐ። ሕጂ ናይ በዓል ስዒድ ሕሴን እውን ብጀብሃ ካብ ማእሰርቲ ኣውፂኣቶም። ሽዑ ምስ ሙሳ ኣብዚኣ ኢና ንራኸብ። ሕጂ ናይ ሙሳ ብዙሕ ቁም ነገራት ይገብር ነይሩ። ካልእ ትረፍ ነቲ ሽጉር ዝነበረ መግቢ ካብ ገዛ ዝያዳ ንስድርኡ ልኢኹ፣ እቲ እንጀራ ዝያዳ ጌርክን ስደድኦ፣ ጸብሒ ከምኡ፣ ቅጫ ሙሰመን ብጠስሚ ተሰርሐ፣ ክልተ ዓቢ መጎጎ መሊኣ፣ ዓጺፈን፣ ዓጺፈን፣ ዓጺፈን ይሰድኦ። ነቶም እሱራት ነበርና፣ ኣብታ ካሜራ ዝነበርና፣ ንኹልና ዳርጋ ሰሙን የቑርሰና ነይሩ። ከምዚ ዝኣምሰለ ሕያዋይ ሰብ እዩ ነይሩ፣ ናይ ብሓቂ ጥዑይ፣ ለባም፣ የተባብዓካ ድማ እዩ። ብሕልፊ ቤት ፍርዲ ነይርካ ክትምለስ ከለኻ፣ እቶም ሰብ ከም ድላዩ ክወጽእ፣ ክንቀሳቐስ፣ ክኣቱ፣ ክወጽእ፣ ክኸይድ ኣብቲ ሻርዕ ትሪኦም፣ ጽርግያ ትሪኦም። ንስኻ ድማ ከም በጊዕ ተኣሲርካ ተኾርሚኻ፣ ፖሊስ ኣብ ልዕሌኻ ኮይኑ፣ ከምዚ ክትብል ተለ ኳሕ የብለካ፣ ድነን ኣይትረአ፣ ኮፍ በል፣ ብርክኻ እንዳሃረመ። ሕጂ ሽዑ ብቲ ግዜ እቲ ትሓስብ ኢኻ። ሕልና ሽዑ፣ እዋይ፣ ኣነስ እንታይ ነይርኒ እዩ ከምዚ ዝገብር ዘለኹ? ኣብዚ ዘእቱስ እንታይ ነይርኒ? ከምዞም ናጻ ኮይኖም ዝኸዱ ዘለዉስ ከምኦም ናጻ ኮይነ ዘይምኸድኩ ኢልካ ናይ ተስፋ ምቑራጽ ትዛረብ ኣብ ነብስኻ። ግን ማሻኣላህ፣ ሙሳ የተባብዓካ፣ ከምቲ ሓዘን ኣይገብረካን እዩ። ከምቲ ሓዘን ስቕ ኢሉ ኣይርእየካን፣ የተባብዓካ። ከምዚ እዩ ነይሩ እቲ ናይ ሙሳ። እታ ካልኣይቲ ተኣሰርኩላ ከምዚኣ እያ ነይራ። ግን ቅድሚኣ እንታይ ክብለኩም እደሊ፣ ሽዓ እዛ ናይ ተላ ዕቑቢት ኣይተወደአትን እዛ ካልኣይቲ። ሕጂ ሽዓ ንዓና ከምኡ ኢልና እንድዩ፣ ኣንጠልጢልኩም ክርእየኩም እየ ገለ መለ ኢልና። ካብኣ መጺኡ ኣውጺእና ከይድና። ሕጂ ንሕና ቤት ማእሰርቲ ከለና ንደበሳይ ጸዊዕዎ። ደበሳይ ሽዑ መምህር ኣብ ህዝቢ እምባጋልያኖ ነይሩ። ሕጂ ፖሊስ ጸዊዑ ሰዲዱ ከይድ ንደበሳይ ኣምጽኣ ይብሎ ኣሎ። ከይዱ ንደበሳይ ዳሕራይ ዝሰማዕክዎ ነገር እዩ። ምስ ወጻእኩ ዝበሉኒ እምበር ከይዶም ንደበሳይ ኣምጽእዎ። ንደበሳይ ኣምጽኡ እንታይ ይብሎ ኣሎ? ስማዕ እስከ ንብል ደበሳይ። ሕጂሲ ሓደ ነዚ መንግስቲ ምግምጣል ተተንቀሳቒሰስ ትሕግዙኒ ትኽእሉ ዶ? እንታይ ትሕግዙ ይብሎ ኣሎ። ዝከኣለና ንሕግዘካ፣ ግን ብሓጺር መዓልቲ ዝኸውን ኣይኮነን። ዳሕራይ ነታ ኩላ ንፉዓት ዝነበሩ፣ ጀጋኑ ዝነበሩ፣ ኩሉ ፍቐዱ ቤት ማእሰርቲ ኣለዉ፣ ገሊኡ ፋሕ ኢሉ። ሕጂ ግን ጠርኒፍና ስጋዕ ንዳሎ፣ ነቲ መርሕነት ፖርት ሱዳን ዘሎ ካብኦም ልኢኽና ኣፍሊጥና ስጋዕ ንሰርዖ ግዜ ክወስድ እዩ። በቲ ኮይኑ እቲ ኮይኑ ግን ንሕና ምሳኻ ኢና። ኣብ ተበገስካሉ ምሳኻ ኢና ኢሎም ኢሉ ተዛሪብዎ። ሕጂ በል ሕራይ ኪድ ኢሉ ሰዲድዎ። ሕጂ ንጽባሒቱ ንምንታይ ነቶም ምስታይ ይእክቦም ኣሎ፣ ነቶም ኮሎኔላት ኣኪብዎ። ኣኪቡ ከም ግቡእ እንታይ ይብሎም ኣሎ፣ ጽባሕ ሰዓት 11 ባንዴራ ክንሰቅል ኢና እሞ ኩልኹም ኣብ ትሕቲ ብረት፣ ያኒ ፊ ሓለት ጠዋርእ እንታይ ዝብል ኣብ ትሕቲ ብረት ስታንቶ ኢኹም ጽንሑ ኢሉ እዚ የመሓልፍ ኣሎ። ኣብ ተጠንቀቕ። ኣብ ተጠንቀቕ። ኣነ ባንዴራ ማለት እዩ። ባንዴራ ኤርትራ። ኦኬ። ሽዑ ወሪዳ እንድያ ዘላ በርለማን። ባዕሉ እሱ እኮ እዮም ንሰብ ሽጉጥ ኣብ ጉንዲ እዝኑ እና ኣፈሪሞም ነዞም ናይ በርለማን። እሱን ድሜጥሮስን ሽጉጥ ሒጆም ከይዶም እዮም እኮ ዘፈርምዎም ነይሩ። ነዞም ናይ በርለማን ዝነበሩ። ስጋዕ ክንደይ ታህዲድ እንዳሃቦም ቀትለኩም ኢና ወይ እዘን ገንዘብ እዚአን ውሰዱ ኣብዚኣ ፈርሙ ወይ ድማ ክትሞቱ ኢኹም እንዳበሉ ወይም ኣፈሪሞሞም። ሕጂ ኣኪቡ ንዕኦም ከምኡ ይብሎም ኣሎ። እንታይ እዚ ጸወታ ቆልዑ እዩ እምበር ኣኪብካ መንግስቲ ክግምጠል ይበሃል። ኩሉ ሰብ ዝሰምዖ ከምኡ ገለ ጌጋ ኣገባብ ወሲዱ። እቲ ሕራይ ተሓሳቡ ተቐይሩ እዩ ነይሩ። ካብቲ ንሕና ንራኸበሉ እናተቐየረ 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 መፂኡ መጨረሽቱ ድማ እታ ዝፈርሃ ዝነበረ ድማ መፂኣቶ መስለኒ። ሕጂ ከይቀደሙ ንክቕድሞም ክብል መንግስቲ ክንግምጥል ኢና እሞ ባንዴራና ክንሰቅል ኢና። ሕጂ ንስኻትኩም ተዳለዉ ኢሉ ኣብ ተጠንቀቕ ፅንሑ ኢሉ ነዞም ፖሊስ ይእዝዞም ኣሎ፣ ነዞም ኮሎኔላት። ሕራይ ኢሎሞ ከይዶም። ሕጂ እቲ ሓደ ካብኦም ውፅእ ኢሉ ናብ ግብል ላግስ ኣቢሉ እታ ነገር ከምዝን ከምዝን ይብል ኣሎ ሰብኣይ። ዋእ፣ ዋእ። ሕራይ በሉ ኢልካ ንኣዲስ ኣበባ ተላኢኽዎ ንፅባሒቱ እንዲዮ ክገብሮ እቲ ነገር። ሕጂ ንኩሉ ቦታታት ኣብ ተጠንቀቕ ፅንሑ ኢሎሞ ኩሉ እቲ ሰብ ኣብ ትሕቲ ብረት ተዓጢቑ ይሓድር ይውዕል ኣሎ። ሕጂ ኣብቲ ቤት ማእሰርቲ ኣቦ ያዕቆብ ንብሎም ነይሮም፣ ፕሪማ ሰርጀንተ ሕያዋ እዮም ነይሮም። ንዕኦም እውን ሓጂ ስዒድ ደረንካይ ተኣሲሩ ስኒ ኣብቲ ቤት ማእሰርቲ ከለኹ ጀኒድዎም ነይሩ። ንዕኦም ሓያል እዩ ነይሩ ሓጂ ስዒድ። እንታይ ይብሎም ይብሉና ኣለዉ፣ ኣንታ እዚ ሰብኣይ ሎምስ ኣይደሓኑን እዩ ይብሉና ኣለዉ። ኢሂ እንታይ ተረኽበ? ጽባሕ ሰዓት 11 ባንዴራ ክንሰቅል ኢና ኢልና፣ ንስኹም ኩልኹም ኣብ ተጠንቀቕ ጽንሑ ኢልና፣ እንናልኩም ኮፍ ኢልና ክንሓድር ኢና ምሳኹም፣ ብረትና ሒዝና ሎሚ ካብዚ ኣፍ ደገ ንወጽእ ኢና ኢሎም ነጊሮምና። ዋእ፣ እወ፣ እምበኣይ፣ መዓዝ እያ ትወግሕ ክንብል፣ መዓዝ እያ ትወግሕ ክንብል ወጊሓ። ሕጂ ከምኡ ኢሎምና እንድዮም፣ ንሕና ድማ ንጽበ። ሕጂ ኣብቲ ካልእ ግዜ እንታይ ኢኻ ትገብር? ምስ ተሳእካ፣ ካብቲ ስታይ ምስ ወጻእካ፣ ኩልኻ ኮለል ኢኻ ትብል። ከክልተ ሰሰለስተ ኮንካ፣ ከምዚ ዓውዲ ተኽይድ፣ ከምኡ ኢኻ ተኽይድ። እሱ፣ እስኻ ሕቖ ናይ ብጻይካ እናረኣኻ፣ ሙሉእ መዓልቲ፣ እቲኦም ድማ ሕቖኻ እናረኣዩ፣ ከምዚ ኢኻ ትብል ትውዕል። ምስ ደኸምካ ጽግዕ ኢልካ ኮፍ ኢልካ ተዕርፍ። መሲካ ድማ ተሲእካ ድማ ከምኡ ተኹድድ። ከምዚ እዩ ነይሩ። ሕጂ እታ መዓልቲ እቲኣ ግን ኩልና በዛ ቦታ እዚኣ ኮፍ ምስ በልና ነታ ዕንጨት ናይ ባንዴራ ክንርኢ ከምዚኣ ኢልና ደሪቕና። መዓዝ እያ ክትስቀል ክንብል ክንርኢ። ተረኣኻስ እቲኦም ክይድ ኢሎም ጎመዳ ንመስሉ መሬተ መሬት ሁለተኛ ክፍለ ጦር ኣብቲ ጥቓ ግቢ፣ ኣብቲ ጥቓ ኣጂብ እቲ ቦታ። እዚ ስፒዳለ ተገመን ዝበሃል ኣብቲ ቅድሚኡ እዩ ነይሩ እቲ መርከዝ ናቶም፣ እቲ ናይ ሁለተኛ ክፍለ ጦር ዝብልዎ። ምጽእ ኢልካ ጎመዳ ንመስሉ ምድሪ፣ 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 ምድሪ መጺኦም እዛ ግቢ፣ እዛ ኣጂብ ኩላ ሒጆም። ሕጂ ብኡ ዝሰርሑ ዝነበሩ ሰብ፣ ኻላስ ሞት መጺኣ ኢልና ኢልካ፣ ከም ግቡእ ወዱእና ጌርና፣ ገለ መሌና ጌርና ኢልካ፣ ብረትና ሒዝና። ኣብትን ናብትን ከይበጽሐ፣ ክልተ ጀነራል፣ ክልተ ኮሎኔላት ኣትዮም፣ ሓደ ጀነራል መልእኽቲ ደብዳበ ሲ ካብ ጃንሆይ ናብ ጀነራል ኣለና፣ ናብ ጎይታይ ጀነራል ኣለና እሞ ከነብጽሓሉ ኢሎም ኣትዮም፣ ከይዶም ነጊሮሞ፣ ይእትዎ፣ ይእትዎ፣ ይእተው ኢልዎም። እምበር ሓረስ ኣለዎ ወዳ። ሕጂ ብዙ እቲ ክላሽን ኣቐሚጡ ገለ ገይሩ እዩ ኮፍ ኢሉ ዘሎ። ሕጂ መጺኦም፣ ጎይታየ ጀነራል ኢሎም፣ ኣምሓራ ክእልዋ ሂቦሞ፣ በቲ ዝብልዎ እምበር ኣነ ነይረ ተልኩምና። ሂቦሞ፣ ሕጂ እዛ ደብዳቤ ክፍት ኣቢሉ ከንብብ፣ ሽጉጥ ገይሮም ብዛ ጉንጉዝ ስጥሕ ኢሉ ኣብኣ ከሎ። ካብኡ ሓደ ካብቶም ኣብኡ ዝነበሩ ኮሎኔላት ጽውዕ ኣቢሎም፣ ንግዜኡ ንስኻ ምክትል ናቱ ንሳ ሓዛ፣ እዚ ተባሂሉ ነይሩ ተሪፉ እዩ በል ኢሎሞ። ንኹለን ድውል ድውል ኣቢሉ እቲ ተባሂሉ ዝነበረ ነገር ተሪፉ እዩ፣ ባንዴራ ዝስቀል የለ፣ ገለ ዝስቀል የለ፣ ነፍሲ ወከፍ ገገዝኡ ክኸይድ ኣለዎ ኢሉ፣ ናብ ስሩሕ ናብራኹም ተመለሱ ኢሉ ነጊርዎም። ሕጂ ንሕና ባንዴራ ክንርኢ ንጽበ፣ ተረኣኻስ ንሱ መይቱ። ሕጂ እንታይ ትዘክር ሃና? ንዓኹም ወሲ ኣብኣ ተዘየንጠልጢለኩም ዕዳጋ ሓሙስ ዝበለናስ፣ ንሕና ኣልሓምዱሊላህ ኣለና፣ እሱ ግን መይቱ። ሕጂ እቲ ናይ ማእሰርቲ ዝነበረ ኣሕጽር ኣቢልና ኣብዚ ተወዳእናዮ እኹል እዩ። ቅድሚ ሕጂ እውን ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም።